سلام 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 سمعتي نايلومي كزاربلا كم مدب أغريبيا زلخو كم زنريو مايسي بزح سبي زارب اللو بزي ودو وردي أبي أديس أبا خيدو تفراريمو خمزي شمان توعلات قلقلي شمان تسمعات وزت زبلو سبات كم حدا عيبي عاوز وسدو له سوم كاني إيرتراوان كوينم مسي أب أحمد بدرجة بسجنا هوينم زلو يمين نعومينا خاني زي تحزلت بعلى خطات تبل زبل عرستي تتغيم اللو زلو مالتي مناتو بعلمانيوم سوم ردو نجاريو أبز ماس ميديا بعلمانيوم كبزعبو زارو زلو كل سب سمعو زلو ايو كم تنفلطو المهجي حوحات وي سراويت تግራይ أبي إرترا آتيو سلطان كركبهم صبين نبرو كاو دحر هدفن حوحاتن ركب يقبر الله مسمعو خاني نبي أب أحمد تسقيعهم لكع خم تأملهم تحزيلهم أب إرترا سلطان حزو صبي زلو نزي سند وي نزي جت سامعهم لو زبحال زلو كم حدا عيبي عوت وسيدمو بزح حالولو دلو مالتي لذي نعوم تحزالاي بعلخا تاتبل طرح كبهال لوم مالتي تاي انسو تحزالاي بعلخا تاتبل نبلو زلنا انتايو لك عبد الدنب فتحي بزح نغري فلليات زلنا قالينا كم إرتراويان أوشت إرترا ديو تاب إرترا وصاي إرتراوان نيجزار سنة بعلنا نمصو لوطن فتحن مس هزبنا ترادا دينا نبل مالتي تمالي حوحات نهقدف كالي اللان زين صبا نبرنا لومون أب أحمد نهقدف كالي اللان زين صبا نحنا هنا هجنتهم تحزلتي بعلى خطات تبل نبلم زلنا تابع على خطات تبل زربة لكع كمتم قلي دلي تفتحي ناي إرتراويان قداي فتحن لوطن بعلنا ببعلنا إرتراويان بوشتن بدقن بعلنا ببعلنا بخالق زمص زخوانه نجر أيدلنان نبلم زلنا وي نبل مالتي جنت عينت ملسن هو مالنا نزم تحزلتي تمالي حوحات نهقدف كالي اللوم بزح قعور نيرم قدفو ازي كم عينت مريجاتات كحدرنا يبلون مسزبنا انتاي حيش النابلكا بوشتن بدقن نا إرتراويان قداي إرتراويان بعلنا نخدو نبلوم نيرنا أبيمنا تغريرهم نيرم مالتي تغريرهم بقى نتم تغارون لعلهم تغارو خينهم نيرم مالتي حوحاتن هقدافن يراخو بلو مسمعو خاني عم حرحيرهم كا حج مالتي بس ليقوم مالتي داكا كل صلاتهم
أبي أحمد كوينو حجي نعومنا كابتن حزال وريد كاب على خطات تبل إرتراون نحرقونك ناي إرتراويان فتحن لوطن مس هزب خاط رايد أمبر كاب حواحات أي تتصبي كابي بلصقنا أي تتصبي كاود وردة أي تتصبي كاب أب أحمد أي تتصبي تحازيل كاشرورو قدفو بعلى خطات تبل ناي إرتراويان قداي بعلنا نخيدو هنا نملم زلنا حجون ونات أبزا قداي زي أون بزح نجر يزارو بلو ودو ورده مسي شعبية خير رخب تفراريمو زيا كم عبا عوت وسيدو مالو حدا اتي شعبية زبهل أبيمنا عندهم صباح صنيحهم بعلم شعبية خبلو مقانون ردو نجري كم زي كاب جزي ناب جزي نتحنتي تنكف نتحنتي طعم نتحنتي قله نتحنتي قله نتحنتي تقوم لا صنيحهم غنم قاطمتهم قديفوما كال يحزو كال يجمر وزاتهم تاسل زهونه اتي الشعبيه الهم زمصو زلوون حزب ኤርትራ كل شعبيه مخانو كردو بيصبو غير مالتي اب ኤርትራ ገዛ ፓርቲ ህግደፍ ዝበሃል ኣሎ ወይ ድማ ከም መንግስቲ ኸዓ ተምጽኦ ትኽእልኻ ስለዚ ደግፎ ተቃውሞ ገዛ ፓርቲ ኣሎ ህግደፍ ዝበሃል ማለት እዩ ስለዚ እቲ ሻዕብያ ንህዝባዊ ግንባር ይውክል ንህዝቢ ኤርትራ ይውክል ንህግደፍ ይውክል በቃ ሻዕብያ ማእስ تا ሻዕብያ ትበሃል ማእስ تمسريتا إلكا ولا حنتي كمزي بعرب شعب حزب ماليج ولا حنتي جي تقوم عينة قالات بون قدفو نسو قدفو معناتو يدقف يقام سبت حق انيا نقر كهون اللو لازم أبي يتراه قدف اللو قدف الكاهت قام تخلخا منقستي الكاهت قام تخلخا ጉጅለ ኢልካ ትቋም ትኽእልኻ ሻዕብያ ኢልካ ዝመጽእ ተቃውሞ ግን ትርጉም የብሉን ማለት እዩ ኩሉ ህዝቢ ኤርትራ ሻዕብያ እዩ በቃ ኣነ ንፍትሕን ለውጥን ንህግደፍ እቃወሞ ኣለኹ ሻዕብያ እንተኢልካ ግን በቃ ኣነ ሻዕብያ እየ ኩሉ ህዝቢ ኤርትራ ሻዕብያ እዩ አልሻዕብ ኤርትሪያ ብለኻ ብዓረብ ማለት እዩ الشعب إريتريا مالت حزب إرترا مالت تا شعبية كبا وصي ولا حنتي تا شمي بلان مالت كم زي حزباو جنبار بتغرينيا شعبية خاخم عينت مالت لازم حزباو جنبار شعبية نيلكا درجة كله حزب إرترا حزباو جنباري شعبية جوب هاي الكون كل حزب ኤርትራ قومي كم سنة حساب ناي ودب زخونة في الليلات نيرو بتي ناي سنة حساب كم ودبنا مرارحان في الليلات نيرو بحجون كنبر خالي جوب هاي الكاغن ولا حنتو ولا حزب ኤርትራ ህዝባዊ ግንባር ኢልካ ውላድ ህዝቢ ኤርትራ እዩ ሻዕብያ ኢልካ ብምጥቕላል ህዝቢ ኤርትራ እዩ ጆብሃ ውሎ ወዲ ጆብሃ ብቐረባ ኣውሎ ወዲ ህዝባዊ ግንባር ኣውሎ ህዝባዊ ግንባር ኣውሎ ጀብሃ ውሎ ህዝቢ ኤርትራ ውሎ ኣታ ሻዕብያ ማለት እዩ ልክዕ ከምታ ህዝቢ ኤርትራ ትብል ከለኻ ንኹሉ ውዳቤታት ድዩ ህዝቢ ድዩ ሃይማኖታት ድዩ ንኹሉ ጠቕሊላ كم ودبون هزباو جنبار تبهال كم ودبون جبهة تبهال كم هزبون هزبي إرترا تبهال لك إتا شعبيا نخلنا تطغللان سلازي نهجده في قوام اللخو إلكا شعبيا دو قليل كا تعفر زل خاص
ውልቀ ሰብ ደሃ ጉጅለ ንዓኻ ክሕሸካ ትዛረቦ ፈሊጥካ ኣስተውዒልካ ምዝራብ ጽቡቕ እዩ እዚኣ ምስታ ናይ ተሓዘልቲ ባዕልኻ ታትበል ንብላ ዘለና ማለት እዩ ካብኡ ቐፂልና እዚ ሰነድ ዝዓግቶ የለን ኢልና ኣለና ስለዚ ሓደ ኢሳያስን ኣብ ኣሕመድን ኣብ ስዑድያ 5 ነጥብታት ዝሓዘ 6 ነጥብታት ዝሓዘ ተሰማሚዖም እዮም ሰብ ዝፈልጦ ማለት እዩ ሰብ ዘይፈልጦ ስምምዕ ከዓ ህልዎም ድዩ የብሎም ዳሓን ንሱ ምስ ግዜ ትሪኦ ሰብ ዝፈልጦ ግን 5-6 ስምምዓት ተሰማሚዖም እዮም ክሳብ ክልቲኦም ጉድባት ከይሕዙ ወዘተ ካልእ ብዙሕ ማለት እዩ ዝፈላለዮም ጉዳይ ምስ ረኸበ እቲ ዝተፈራረምዎ ሰነድ ሒዝዎም ዶ ኣይሓዞምን ሰነድ ተጓሒፉ ማለት እዩ ሓፂሩ ኣብ ውሽጢ ኢትዮጵያውያን ኣብ ኩለን ክልላት ሕገ መንግስቲ ኣሎ እዚ ኩሉ ኩናት ኣብ ልዕሊ ህዝቢ ትግራይ ኣብ ልዕሊ ህዝቢ ኣምሓራ ኣብ ዝተወሰነ ህዝቢ ተቃወምቲ ኦሮሞ ከለ ወዘተ ደገፍቶም ብዙሕ ማለት እዩ እቲ ሕገ መንግስቲ ዶ ኣቢልዎም ኣብቲ ሕገ መንግስቲ እኮ ነፋሪት ጌርካ ወይ ድሮናት ጌርካ ንክልላት ደብድብ ዝብል ኣብቲ ሕገ መንግስቲ የለን ግን ኣብ ኣሕመድ ድሮናት ጌር እንዲ ንኩሉ ዝትብትቦ ዘሎ ንህዝቢ ትግራይ ድዩ ንህዝቢ ኣምሓራ ድዩ ሓደ እዚዮ ክትሪኦ ክትክእል ኣለካ ማለት እዩ ሳልሳይ ወሳኒ ነጥቢ ማለት እዩ ኣብዛ ሰነድ እዚኣ ወዲ ወረደ ይፈሪሙ ዘሎ ትግራይ ኣይኮነትን ፈሪማ ዘላ እታ ስልጣን ወዲ ወረደ ሒዝዋ ዘሎ ክሳብ ኣብ ስልጣን ዘሎ የተግብራ ኣይተግብራ ወዲ ወረደ ይፈሪሙ ዘሎ ሲምፕል ነገር ነዛ ሰነድ እዚኣ ክትቀትላ ንሕደል ኢኻ ተጋሩ እዛ ሰነድ እዚኣ ሓደጋ ክትፈጥረልና ትኽእል እያ እንድሕሪ ተባሂሉ ንወዲ ወረደ ካብታ ስልጣን ድሕሪ ኣሊኻ እታ ሰነድ መይታ ኣላ ማለት እዩ ምክንያቱ ወዲ ወረደ ብውልቁ ይኸይዱ እዩ ፈሪሙ ዘሎ ኣብኣ ካልኣይ ድዩ ፓርላማ ድዩ ውድብ ሕወሓት ድዩ ዝኾነ ስምምዕን ፌርማን የለን ናይ ካልኦት ሓደ ወዲ ወረደ በዛ ሰነድ እዚኣ ክትመርሕ ትኽእል ድኻ ኣይትኽእልን ትብል ንውልቁ እያ ትሕቶ ብውልቁ ከዓ ፈሪሙላ ኣሎ ማለት እዩ ነዛ ሰነድ እዚኣ ካልእ መቕተሊ ብዙሕ ነገር እንዲ ዘሎ ግን ንኩሉ ነገር ገዲፍካ ንወዲ ወረደ ካብታ ስልጣን ኣሊኻ ማይስ ወዲ ህዝቢ ትግራይ ካልእ ረብሓታት እንድሕሪ ሒዙ ብዝተፈላለየ መንገዲ ካልእ ዘርብሓኒ ነገር ኣሎ ዝበሎ እዛ ሰነድ እዚኣ ከኣነ ካብቲ ካልእ ምርጫሃቱ ተትርፎ እንድሕሪ ኮይና ንወዲ ወረደ እንድሕሪ ካብታ ስልጣን ኣልይዎ ህዝቢ ትግራይ እታ ሰነድ መይታ ኣላ ወላ ንወዲ ወረደ ከይኣለኻ በዛ ሰነድ እዚኣ ክመፀካ ዝኽእል ነገር የለን ክመፅእ ዝከኣል ነገር ኣሎ ንድሕሪ ተባሂሉ ከዓኒ ህዝቢ ትግራይ ንወዲ ወረደ ካብታ ስልጣን ድሕሪ ኣልይዎ ናብታ ጀነራሉ ኣዛዝ ሰራዊት ጥራሕ ድሕሪ ገይርዎ እታ ሰነድ መይታ ኣላ ማለት እዩ ስምምዕ ናይ ህዝቢ ትግራይ ኣይኮነትን ፌርማ ናይ ህዝቢ ትግራይ ኣይኮነትን ሓደ ወዲ ወረደ ስልጣን ክርከብ ምስ ከደና ኣዲስ ኣበባ ዝፈረማ እያ ከም ረብዓይ ኢትዮጵያ ሎሚ ፅባሕ ትብል ዘላሲ ካልእ ጉዳይ ከም ሃገር
በትብፋኖ በትበሓደ ሎምዶ ተሓድር ትውዕል ትኸውን ትበሃል ዘላ ሃገርሲ እዚ ሰነድ ኣይና ይኮይኑ ሃገር ብዓባይ ኣኮቲ ተዓኑላ ተዓኑ ካላ ኢትዮጵያ ኮ ብሕጂ ሃገር ኮይና ክትቅፅል ኣይትኽእልኒ ምክንያቱ እዘን ክልላት ብፍላይ ትግራይን ኣምሓራን ኦሮሞን በፍጹም ክሰማምዓ ኣይክእላን ናይ ደም ተፈፂሙሎ ዝኩሉ ህዝቢ ትግራይ ፀኒቱ ዘሎ ኣብ ኣምሓራ ክንደይ ህዝቢ ዝፀንት ዘሎ ስለዚ ኢትዮጵያ ትቕፅለሉ ነገር የለን ኣይኮነን በዚ ሰነድ ሲ ብካልእ ሰነዳት ከማን ክትቅፅል ኣይትኽእልን እያ ኣይኮነን በዚ ሰነድ እዚዩ ክድሕንን ካልእንሲ ከም ሃገር ኣብ ዓለም ሙሉእ ከም ሃገር ዘፍልጣ ዘሎ ሰነድ ከማን ካብ ምዕናዋ ከድሕና ኣይክእልኒ መንግስቱ ንኤርትራን ንኢትዮጵያን ኣብ ትሕቲኡ ገይሩ ክገዝአን ከሎ ኣይኮነን ሰነድ እዚ ካልእ ሰነድ ሒዙ ነይሩ ተጓሒፉ ብሰነዱ ክድሕና ኣይከኣለን ስለዚ እዛ ሰነድ እዚኣ ከዓኒ ንኣብ ኣሕመድ ከተድሕኖ ኣይትኽእልን እያ ሕጂ እቶም ገለ ተሓዘልቲ ባዕልኹም ባዕልኻ ታተበል ንብለኩም ዘለና ብዙሕ ትግዕሩ ኣለኹም ሻዕብያ ኣኺልዋ ሻዕብያ ተሓኒቓ ሻዕብያ ጠፍአት ፈልከት ከም ዘይትብል ኮይና ገለገለ ትብሉ ኣለኹም ብቸም ከምዛ ዓይነት ድንቁርና ኣነ ርአ ይፈልጥ እንዴ ነዚ ደንበ ፍትሒ ከማን ብጣዕሚ ስሙ ዝህሰስኩም ድኹማት ሰባት እንድኹም ግን ትግዜ ባዕሉ ክረዳእኩም ከምዚ ሕጂ ክንዛረቡ ዘለና ክረዳእኩም እንተዘይ ከኣለ ቀስ ኢሉ ትመድረኽ እንታይ ሒዙ ክመፅ እዩ ክረዳእኩም እዩ ብሕልፍኩም ኮይ ተረዳእኹምን ማለኩ ኣነ እንትግረዋ ምን ከን ቲዲኤፍ ኣስመራ ሒዝና ከኣትዩ ሓደዶ ዘይተባሃለ ነገር ኣይነበረን ብኡ ዝተበፅሐ ነገር ኣሎ ቅሂሙ ኬድካ ናብ ብልፅግናኻ ምስ ኣብ ካልስናይ ኣብ ኣሕመድ ክትኮን ከዓ ትስዕር ኣለኻ ንሱ እውን ክቅህም እዩ ስለዚ ተሓዛላይ ባዕልኻ ታተበል ንብለኩም ዘለና ከም ኤርትራውያን ንፍትሕን ለውጥን ዝምልከት ከም ኤርትራውያን ማለት እዩ ባዕልና ኣብታ ባዕልና ትብል ኣብ ኣምፁ ኩሉ ግዜ ፀዊዕናኩም ኣለና ከም ደለይቲ ፍትሒ ኣብታ ኤርትራ ብኤርትራውያን ኮይና ባዕልና ንብላ ዘለና ኣብ ኣምፁ ግደፉ እዛ ምስ ካልእ ተሓዚልካ ወይ ምስ ካልእ ተዓሲብካ ዕንክልል ግደፍዋ ሻዕብያ ተሓኒቑ ሃደዶ ይትበል ሻዕብያ እንድሕር ሕነቃሉ ብኣብ ኣሕመድ ህዝብኻ እዩ ዝሕነቕ ዘሎ ሃገርካ ኣብ ዓይቡ ካልእ ብዙሕ ፀገም ከጋጥማ ማለት እዩ ስለዚ ናይ ሃገርካ ናይ ህዝብኻ ራእን ቁኑዕ ድሌትን እንተይሊካ ኤርትራዊ ኮንካ ባዕልኻ ብባዕልኻ ብካልኦት ከይተሓዘልካ ኣብ ጉዳይካ ባዕልኻ ዋና ኩን እቶም ተሓዘልቲ ብከምዚኣ እንድሕር ዘይከይድኩም ትርጉም የብላን ከምቲ ቅድሚ ሕጂ ብዙሕ ክፈሽለኩም ዝፀንሐ እዛ ሕጂ ትኸድዋ ዘለኹም ክትፈሽል እያ ስለዚ እዛ ሰነድ እዚኣ ዓወት ጌርኩም ትገልፅዋ ኣለኹም መሳኪን ብጣዕሚ ዝገርመካ ማለት እዩ ብዕድመ እውን ንኣሽቱ ዘይኮንኩ ብጉድለት ዘይትእረሙ ብሕሉፍ ዘይትመሃሩ ልዕሊ ተጋሩ ነዛ ጉዳይ እዚ ሕጂ ትዛረቡላ ኣለኹም
لعل تجارو سلازي نزا سند زي أمر الدعتا أنا بقول كي بزح أبن نتا تمتي لهم سياسن أبن بسعودية خيدا مستفرار أمو صحدا مردعتا حيزنا لنا توقحيفها مسترفها رئينا يالنا مالتي كم كلاي زيا ود ورد بينو إيو فريمو وازولو بينو فريمو والو ولا حنت نجر كايبلنا أيكون إذا سند زيا خال توقحيف له هيوت سب هيوت كندي نص حزبي إثيوبيا طفي زولو بأب أحمد بدرونات جيرو نز حزب نا تزاور قتل كما قبل زفكت حق منقص الذي بإثيوبيا يلن حق رقيسيو درون نفرتاتن تانكتاتن جير حزب ذا سند زولو مالي ذا سند زي عيني تخوينا سند زي حزب تقرايون توسقو ان حرخوينا بقليلو قتلا خلي نزيا بقليلو ود ورده أزاز سراويت كمتان قدوم جنرال جيركا نابزيا ولا أمي منجورينو تمصلا حق حاجتا سلطانو كا زاناي تግራይ بريزيدنتو كا حم حقي أمي منجورين اندا تحزاز قبا بلح مالتي بلح بقى دفار تبع حزب تግራይ حسيبو نمي منجورينو ونابزا بريزيدنت نحمصيوا حزب تግራይ كعوتي حق حش تندق نسيو اب إرترانا بتግራይን ዘለዋን مودادرتي بلندي ابز عالم بزقل عالم انا زي بقى دق نستيو اب إرترانا بتግራይን ዘለዋ مودادرتي بلنا دحنا اب إرترا زولا سبز حج غزي تخلق تبعتن تي عبي قالسي زغبر اوتو فاينت رئيخا إنا نزارب زلنا والنسيتي كدي عهد بلا بإرترا سمعنا نفلت إنا ولا بزدن بفتح خوينن دق نسيو يمن صغان كبلا درجة أي رأيين يقاوما يبلا مالتي بزخونا جن عبز حج جزي أب إرترا دفيرن كزرابالو زخلا بايتا سلازي تفطره بزح كمتناي تغارو اب تግራይ قسينن حسابن زغلص زلهم عينت عدل اي رخبان الله اب إرترا امبر دق انستيو تبل كلها إرتراوያን دق انستيون تغارو دق انستيون جوغانين لعل دق تبعتين بكل نجر نابنت جب تግራይ سي حنتنا إرترا نقدفو تي بناصنت مزراب تبايتا سلازي ترخبه سنت عدل اي رخبون تو تبعتا يبن عدل اي رخبان الله دحن تي اون نقدفو سن اب تግራይ ግን ناي مزراب مسل ملؤ زي بدلالو بزي مجنن مالتي اب تግባር አሎን የሎን كبحال كالي ناي مزراب مسل ግን دارغا لعل بقى نايسي ناصنت ناي مزراب مسل ناي مزراب ناصنت ابز عالم አሎ دنتلكا حزب تግራይ ناي مزراب مسلو دارغا خابتي አሎ ዝبحال كويني سمعناي ابز عالم سي ناي مزراب مسل አሎ ዝبحال تليو دارغا بقيمتي حزب تግራይ ناي مزراب مسلو مالتي بناصنت ناي مزراب مالتي دق نسيون زي بوليتيكا ناي كزاربا خلوا اب تግራይ سي ما بعلامي منجورين خميدين الزربا زبطات خو لذي ود ورده سلازي حمقه
ካልእ ስለዝሓመቐ ካልእ ስለዝሓመቐ ይኮናን ሕጂ ኣነ በዛ ንብሰይ እታ ናይ ትግራይ ፕረዚደንት ኣሞይ ሞንጆሪኖ ተትመጻሲ እታ መንገዲ ትኽ ምበለት ነይራ ብዝያዳ ዝብል ነቶም ካልእ ሰብኡት ስለዝንታሽም ይኹን ግን ተባዕ ዘረባኣ ተሪር እዩ ነጥብታት ተቐምጦ ነግፈረግ የለን ማለት እዩ ብዝኾነ ሕጂ እንታይ እዩ ኣብቲ ዝሰነድ ገለ ዝበሃል እዚ ወላ ሓንቲ ትርጉም የብሉን እዚ በዚ ሰነድ እዚ ንህዝቢ ትግራይ ክመፆ ዝኽእል ነገር የለን በዚ ሰነድ እዚ ከዓኒ ዝምድና ህዝቢ ኤርትራን ዝምድና ህዝቢ ትግራይን ክዕገት ኣይከኣልኒ በዚ ሰነድ እዚ እውን ዝምድና ሕወሓትን ዝምድና ህግደፍን ክዕገት ኣይከኣልኒ ከም ህዝቢ ኤርትራ ህዝቢ ትግራይ ዝምድና ህግደፍን ሕወሓትን ከም ህዝቢ ንኽልቲ ህዝቢ የርብሖ እንድሕር ኮይኑ ካልእ ክዓግት ዝኽእል ነገር የለን ክዕገት እንድሕር ኮይኑ ክልቲ ህዝቢ ጥራሕ እዩ ክዓግቶ ዝኽእል ኣብ ኣሕመድ እንታይ ዓቕሙ ኣለዎ እዩ ዝምድና ርክብ ናይ ኤርትራውያንን ናይ ተጋሩን ክዓግት ንባዕሉ ብፋኖን ብገለን ዓቕሉ ፀይብዎ ዘሎ ለንቀይቀይ ዝብ ዘሎ ሲ ኣይኮነን በዚ ሰነድ እዚ ከም ሃገር ንኢትዮጵያ ከም ሃገር ዘፍለጣ ሰነድ እውን ዓቕሚ የብሉን ንኢትዮጵያ ከድሕን ማለት እዩ ከም ካልኣይ ከዓ ሰነድ እዚ እንድሕሪ የማን ፀጋም ንህዝቢ ትግራይ ዕድል ዝኸልእ እንድሕሪ ኮይኑ ቀላል ነገር እዚኣኮ ወዲ ወረደ ቦልቁ ይፈሪምላ ዘሎ ንዓዳ ጀነራልካ ኣዛዝ ሰራዊት ጥራሕ ኩን እዚኣ ኣሞይ መንጆሪኖ ትምፃያልካ እታ ሰነድ እውን ብኸማ ክትቀተል ይከኣል እዩ እዚ ሰነድ ትርጉም ዝበሃል ነገር የብሉን በዚ ሰነድ እዚ ህዝቢ ኤርትራን ህዝቢ ትግራይን ክዕገት ኣይከኣልኒ በዚ ሰነድ እዚ ሕወሓትን ህግደፍን ክዕገት ኣይከኣልኒ ፍጹም ምስ ግዜ ንርአዮ ብኸመይ ክቕተል ከም ዝከኣል ገለ ነጥብታት ተዛሪብና ኣለና ኢሳያስን ኣብ ኣሕመድን ዝተሰማምዕዎ ኣብ ስዑድያ ኸይኖም ኣብ ተግባር ውዒሉ ድዩ ወላ ሓንቲ ተጓሒፉ ተሪፉ ማለት እዩ እዚ ሰነድ እዚ እውን ስልጣን ክርከብ ዝፈረመ ይወዲ ወረደ ዛቱ ስልጣን ተረኪቡ ዝፍርሞ ዘሎ ኣይኮነን ስልጣን ክርከብ ዝፍርሞ ዘሎ እዩ ስለዚ ብብዙሕ ነገር ሓነ ሰነድ እዚ ትርጉም ከም ዘይብሉ ትርድኦ ዓቕሚ በዚ ሰነድ እዚ ወላ ሓንቲ ብቐላል ህዝቢ ትግራይ ብቕልል ዝበለት እውን ነዛ ሰነድ እዚኣ ጉሒፉ ክቐዳድ እዩ ከልምሳ ድዩ ብቕልል ዝበለ ማለት እዩ ህዝቢ ትግራይ እዛ ሰነድ እዚኣ እንድሕሪ ዝኾነ ፀገም ትፈጥረሉ ኮይና ንወዲ ወረደ ናብታ ጀነራሉ ኣዛዝ ሰራዊት ጌርካ ኣሞይ መንጆሪኖ ድዩ ወይ ካልእ ኣምፂኻ ኣብታ ቦታ ኮፍ ተቢልካ እታ ሰነድ መይታ ኣላ ሓደ ወዲ ወረደ እዩ ክሳብ ኣብ ስልጣን ዘሎ ወዲ ወረደ በዚኣ ትምራሕ ድኻ በዚኣ ትእዘዝ ድኻ ምስ ሻዕብያ ዶ ምስ ብወገን ኤርትራ ዶ ርክብ ዝኾነ ነገር ንኸይትገብር በዚኣሲ ሰማማዕ ድኻ እዚኣታ ከም ዓባይ ነጥቢ ቀሪባ ዘላ ኣብኣ ማለት እዩ ወላ እወ ኢሉ ስራሕ ብዝተፈላለየ መንገዲ ክሰርሕ ንኽልቲ ህዝቢ ንህዝቢ ኤርትራን ንህዝቢ ትግራይን ዘርብሕ ማለት እዩ ክስራሓሉ እዩ ክንስራሓሉ እዩ ህዝቢ ከም ህዝቢ ክልቲ ህዝቢ ክሰርሓሉ እዩ ባዕሉ ኦኬ ንህግደፍ ንቃወሞ ንሕወሓት ንቃወሞ ኣብ መንጎ ወይ ኣብ ማእከል እቲ ክልተ ህዝቢ ጌርና ኢና እቲ ጉዳይ ንሱ ንኸዶ ብሕጂ ንህግደፍ ብኻልእ ኣይንህርሞ ንሕወሓት ብኻልእ ኣይንህርሞና ከም ህዝቢ ኤርትራን ህዝቢ ትግራይን ኣይንህርሞምና ንቃወሞም እንደግፎም ኣብ ውሽጥና ጌርና ኢና
كندقفهم دينا أوشتنا جرنا إنا هندقفهم كنقاوم دينا أوشتنا جرنا إنا نقاوم كابسلتنا اليوم بإثيوبيا أين هرمم بحدا أين هرمم بحدا أين هرمم أين هرمم من كلتي حزب راح يكفل زلوا أوكي لازم بفلاي تجارب حواتين قال سبات مالتي بس سنة دزي ورده خمزي فريمو قال أي تقدسلو بخوم عقلهم صبكم ما يبلون قال سبات كتقاوبوا لمزوم ناي تحزلتي يا حواتنا نريكم قال سبات لذي بفلاي تجارو تنقعوا زلكم نجرون الله نزوم تحزالاي بعل خطات تبل نقولهم زلنا يحواتنا تمالي اب تግራይ ልዕሊ ተጋሩ ኮይኖም ንዓኹም ዝሩብሽና ዝነበሩ ንዓና እውን ዝሩብሽና ዝነበሩ ሕወሓትን ህግደፍን ተረኺበን ኣለዋ ምስ በሉ ንኣዲስ ኣበቦም ናብ ብልፅግኖም ዝኸዱ ኣብኣ ኮይኖም ሕጂ ካልእ ምድንጋር ክፈጥሩልኩም የብሎም ተጋርኹም ተጋር ክጥንቀቑላ ዘለኩም ማለት እዩ ስለዚ ምስትውዓል የደለ ማለት እዩ እዛ ሰነድ እዚኣ ተምፅኦ ፀገም ተልይዋ ብኸመይ ከም ትጓሓፍ قالنا ناثير يتقميط لهم بحصر زباله حزب تግራይ ببزح ነገር እንዲ ነዚ ኣخ ጉሕፋ ዝኽእል ድሕዚ ተዋፅኦ ኮይና ሓንቲ ዓባይ ነገር ግን ሓደ ወድ ወረደ ስልጣን ንኽርከብ ይፈርምላ ዘሎ ንትግራይ ከም ፕሬዝደንት ኾንካ ንኽትመርሕ ከም ጊዜያዊ ፕሬዝደንት ኾንካ ንኽትመርሕ ሲ በዚያ ንሳማዕ ዲና ኢሉ ታ ሰነድ ቀሪባቶ ዘላ ማለት እዩ حراي ديل زلو امبد إيل زلو كالو قداي كاسيل كادري ولا حراي بالمالتي ها نزا قداي زيا ود ورده مفرامون حزب تግራይ ዝኾነ ሽግር ተምጽንሕ ኮይና ንወድ ወረደ ካብታ ስልጣን ታልዩ ካብታ ፕሬዝደንት ናብታ ጀነራል ጥራሕ ትመልሶ ማለት ሽዑ ናብታ ፕሬዝደንት ኣመይ መንጀሪነ ዲዩ ወይ ካልእ ኣምጺኻ ኮፍታ ብልታ ሰነት ሽዑ መይታላ ማለት ብድሕሩ كمزا ጌታቸው ተሰማሚዕሉ ምስ ኣብ ኣሕመድ ኮዶ ጸንሐ ኩሉ ቲ ክሳብ ጌታቸው ተሰማሚዕዎ ዝነበረ ጌታቸው ምስተኣለ ብሙሉ ተጓሒፉ ዘሎ እዚኣ ኻኒ ንህዝቢ ትግራይ ሓደጋ ተምጻል ንሕር ኮይና ንወዲ ወረደ ንዓ ብኽብሪ ማለት እዩ ብኽብሪ ንዓ እዚኣ ከም ህዝቢ ከም ሽግር ኣምጽያ ስለ ዘላ ስኻት ታ ጀነራል ካ ኾንካ ትመርሐና كم هزبي تعوتنا نجر كاني كم زي هنجبر علينا إلكا جينا أمي منجورينا ولا امتخا أبقى كفتة بالله مالك ذاك داسة لذي تجارب حواتي بزي نجر زي تاي جيتي عند نجر قال سيلكم تراساسينكم بزمي تحزلتي حواتنا بقوم تراساسينكم ودور دزي فريم كا جلملي جلجلي قال زبحال زربا خلى عليه ولا مالشي ودور دون اتا قداي عاشعم نو منالبات جزيه حطتني رو تبل تغلخا اي فرن مني كم ز عينه وعلات اي فرن مني انت اللي كاغن كم حزبي قال مدلاوات وديكا كم عينه وسان ነገር ክትقرب ወይ ከተقرب ተሐኒ ኣብዚ ሕጂ ግን ህዝቢ ትግራይ ብዙሕ ነገር ኣሎ ክመዓራር እዩ ዘለዎ ቀጥታ ናብ ምፍጣር ንሕራኣትዩ ዝሓሸ ኣማራፂ እውን ክኸውን ኣይክርከብን ስለዚ ወዲ ወረዳ ከዓነ ብዙሕ ጥበባት ሓሲብላ ኾን ነዚያ ወላ ኣማ ማይስ ደስ ዘይብሎ ነገር كم زنبرة ردو نجاري جن دحان ولا خمس هجى أنا رأيتي زبال زلهم كسب ستوسنة جزي كسب كم زي نجارات أوشتنا حدا نجار من معرات كسب نجبر نابنتسي حجي أوشتي حزب تجراي قلا دحري جتاچو سئل كاني كباب دوني قلي بزح نجار الله لذي نسون
ከተመዓራርዩ ክትቀላልያ ከነበዕሉ ንገዛእ ርእሱ ማለት እዩ ከም ህዝቢ ትግራይ ከም ኣብ ውሽጣዊ ውህደቱ ኣብ ዝሓሸ ክመፅእ ክኽእል ኣለዎ ማለት እዩ ሕጂ ንዕኡ ኣመዓራሪኻ ሽዑ ነታ ነገር ብኸመይ ትቐትላ ወዲ ወረደ እውን ናይ ባዕሉ ተመክሮ ኣለዎ ብብዙሕ ዝመፀ ሰብ እዩ ብዙሕ መሰናክል ዝረኣየ ሰብ እዩ ስለዚ በቲ ሓደ እውን ንወዲ ወረደ ናብታ ጀነራል ጥራይ ኣሊኻ ካልእ መራሒ ምፅኢኻ እውን ነታ ሰነድ ክትጓሓፍ ከም ትኽእልሲ ቀሊል ነገር እዩ ብሕፅር ዝበለ ስለዚ እቶም ገለገለ ኤርትራውያን ኮይኖም ተሓዘልቲ ወይ ካልሲ ናይ ኣብ ሕመድ ኮይኖም ዘለዉ ንሶም ብዝበልዎ ገለ ተጋሩ ክትዳናገሩ የብልኩምን ህድእ ኢልኩም ንነገራት ተኣሽሙ ክትሪእዎ ኣለኩም ማለት እዩ ምክንያቱስ ታዋኸይ ነገራት ትሪኦ ኢኻ በዛ ነገር እዚኣ ሕጂ ብኸመይ ኣፈታትሓ እንታይ ስለ ዝኾነት ገለገለ ካልእ ሜላ ካልእ ውፅኢት ካልእ ረብሓታት ከይረኣኻላ ወዲ ወረደ ንምንታይ ክፈሪምካ ከምዚ ገለመለ ገለ ኢልካ ዘየድሊ ክስያት ክህሉ የብሉን ወዲ ወረደ እውን ነዛ ሰነድ እዚኣ ማእስ ይቐትላ ናቱ ፕላን ህልዎ ቅድሚ ኩነት ህዝቡ ከመይ ገይሩ እቲ ዝነበረ ምስ በዓል ጌታቸውን ዶክተር ደብረፅዮን ዝነበረ ምግምማዕ ክሳብ ኣቢ ከባቢ ገለ ቁርብ ኩምታት ተራእዩ ስለ ዘሎ መጀመርታ ንዑ ተመዓራርዮም ማለት እዩ ንዕኡ ኣመዓራሪኻ ሽዑ ዝውዕላት እዚ ቀቲልና የለና ኢልካ ዳኻ ኣውጅካ ወይ ጉሒፍና የለና ኢልካ ዳኻ ክትእውጅ ወይ ድማ ብሜላ ንወዲ ወረደ ናብታ ጀነራል ጥራሕ መሊስካ ኣመይ መንጆሪና ኣብ ኣምፃ ኣቢልካ እታ ሰነድ ብኸም ዓይነት ክትጉሕፋ ብዙሕ ኣማራፂታት ዘለዋ ስለዚ ናይ ኣብን ናይ ኢሳያስን ኣብ ስዑድያ ዝተፈራረምዎ ዝተጓሓፈ ሰነድ ከማ ንኣብነት ኣምፂና ኣለና ስለዚ እዚ ዓይነት ሰነድ ኮይና ማለት እዩ ኣነ እቲ ነገራት ብከምዚ ክንሪኦ ኣለና ኢለ ዝሓስብ ብፍላይ ተጋሩ ቀንዲ ነገር ማለት እዩ ቀጥታ ምስ ወዲ ወረደ ምንታይ እዩ ዝትፍርመሉ ገለገለ ገለ ኢልኩም ክትሰኽሩ የብልኩምን ምክንያቱ ነዚ ሰነድ እዚ ፍርም ኣቢልካ ብወገን ኢትዮጵያ ንግዚኡ ነዳዲ ድኻ ክትእቱ ካልእ ድኻ ክትእቱ ንዑ እንዳምፃኻ ከም ህዝቢ ትግራይ ኣብ ውሽጢ ተጋሩ ናይ ገለ ከባብን ገለን ተርእዮ ዘሎ ነገራት ንዕኡ ኣመዓራሪ ምስ ኣበልካ ሽዑ በቃ እዛ ሰነድ እዚኣ ከተስራሐና ስለ ዘይከኣለት ክንጉሕፋ ኢና ንሕና ከም ህዝቢ ምስ ሱዳናውያን ክንራኸብ ኢና ምስ ኤርትራውያን ክንራኸብ ኢና ምስ ካልእ ክንራኸብ ኢና ከምኡ ርክባት ጌርና ክሳብ ኣብ ልዕሊ መንግስቲ ናይ ኩናት ኣዋጅ ክሳብ ዘይገበርና በዚ ሰነድ እዚ ዝምድናሃትና ክዕፆ ኣይንደሊና ስለዚ እዛ ሰነድ እዚኣ ኣይተድልየናን እያ ኢልካ ሓደ ነገር ክተምፅእ ኢኻ ኣከምኡ ከይኣተኻ ከዓኒ እንድሕሪ ዝኾነ ፀገም ትፈጥረልካ ኮይና እዛ ሰነድ እዚኣ ወዲ ወረደ ባዕሉ እውን ቁሩብ ፀኒሑ ኣነ ይኣኽለኒ በቃ ኣዛዚ ሰራዊት እውን ስለ ዘለኹ በቃ ንህዝቢ ትግራይ ኣዛዚ ሰራዊት ኮይነ ጥራሕ ከገልግል እዩ ሕጂ ተዓቕምታተይ ሲቪል ኣነ እውን ወታደር ምምሕዳር እምበር ሲቪል ምምሕዳር እውን ናይ ነዊሕ ተመክሮ ኣይፀናሐንን ስለዚ እዚ ነገር እዚ ንካልእ ከረክብ እየ እዚ ሕጂ ከምኡ ብል ከልዎ ወረደ ነዛ ሰነድ እዚኣ ብኸመይ ይቐትላ ንድሕሪ ዝኾነ ሓደጋ እንተልዋስ ቅፅንሕ ኢሉስ ብኸመይ ይቐትላ ንድሕሪ ክገብሮ ደልዩ ማለት እየ ሕጂ ነታ ሰነድ ነታ ነገር ማለት እዩ
أنا أزاز سراوتي كاب حجي خالد سب كنا مصلعينا بقبو حزب خم حدر زخل اندحري له ودو ورده كم زا ودو ورده وحوحات أمصيمو زلو بوشت تراري أملا شو عمانية تعوتك أبزم اندحري كيدون وأمي جيجنا هات مس أمي منجرينو ردو نجاري حزب تግራይ بتخبط خابلا نذا نجرات بتخبط خابلا بقى ነገር እንዳጻፈፈት ብዝሓሸ ከተምፅእ ትኽእል ጅግና መንጆሪ ነው ዘይቀል ዓለም ኣነ ማራእ ዘደንቃ ማለት እዩ እቲ ነገር ብከምኡ ክዕረ ስለ ዝኽእል ተጋሩ ኣሕዋትና ቀጥታ ምስ ወዲ ወረደ ዘየድሊ ዘረባ ትገብሩ የብልኩም እናተ ርእቶ ሕጂ ንሱ እዩ እቶም ተሓዛላይ ወይ ተሓዘልቲ ባዕልኻ ታተበል ንብሎም ዘለና የሕዋትና ምስ ኣብ ኣሕመድ ዕንክል ዝብሉ ዘለዉ ከዓ ይዕፈሩ ወላ ሓንቲ ከምፅዎ ዝኽእል ነገር የለን በዚ ሰነድ እዚ ዝምድና ህዝቢ ኤርትራን ህዝቢ ትግራይን ክዕገት ኣይከኣልን እዩ በዚ ሰነድ እዚ ዝምድና ሕወሓትን ህግደፍን ክዕገት ኣይከኣልን እዩ ዝምድና ሕወሓትን ህግደፍን ንህዝቢ ትግራይን ንህዝቢ ኤርትራን ብሕጂ ድሕነት ጥራሕ ዝህብ ይኹን ኣብ ኩናትን ወረ ኩናትን ዘየእቱ ዝምድና ጥራይ ይኹን እምበር ብጀካ ህዝቢ ኤርትራን ህዝቢ ትግራይን ካልእ ዓቕሚ የብሉን ማለት እዩ ዓቕሚ ዘለዎ ኣካል ክመፅእ ኣይክእልን እዩ ኣብ ዝምድና ናይ ሕወሓትን ናይ ህግደፍን ማለት እዩ ህዝቢ ኤርትራን ህዝቢ ትግራይን ጥራሕ ኣብቲ ንሶም ዘካይድዎ ዝምድና ክልቲኡ ህዝቢ ረብሓ ጥራሕ ይሃልዎ ማለት እዩ ለዚ ኣብዛ ጉዳይ እዚ ኣነ እዚኣ ክብል ዝኽእል ልዕሊ ዝኾነ ተጋሩ ኣሕዋትና በዚ ሰነድ እዚዩ እዚ ተሰማሚዕካ ገለገለ ኢልኩም ንወዲ ወረደ ዘየድሊ ዘረባታት ዘየድሊ ራብሻ ኣየድልን እዩ ህድእ በሉ ማለት እዩ ወዲ ወረደ እውን ከም ሓቂ ኣገለ ንነቕፎ ፀኒሕና እንዲና ኣብቲ ገለ ግዜታት ዝሓልየር ኣሎ ኢልና እውን ኣነ ንገዛእ ርእሰይ እውን ኣብቲ በዓል ጌታቸው ኣብ ስልጣን ከሎ ወዲ ወረደሲ ዝሕል ንብል ነርና እንዲና ግን በቲ ሓደ ነገር ከዓኒ ህድእ ኢልካ ምስቲንካይ ተፃረፍካ ምስቲንካይ ተዋጠጥካ ህድእ ኢልካ ግዜ ወሲድካ ንኩሉ እና ኣተሓዳዳእካ ክትከይድ ዝበለፀ እዩ ማለት እዩ ወዲ ወረደ ሕጂ በቲ ሓደ ክትሪኦ ከለካ ሕጂ ምስ በዓል ዶክተር ደብረፅዮን ሙሉእ ብምሉእ ኣይፀንሐን ምስ ጌታቸው እውን ሙሉእ ብምሉእ ኣይፀንሐን ማለት እዩ ሕጂ እቲ ከምኡ ዝኸዶ ነበረ ንፀልኦ ነርና ሓቂ ሓሽ ግን ምስ ግዜ ምስ ረኣኻዮ ግን ሰላእ ከምኡ ዝፀንሐ እዩ ሕጂ እዛ ቁርብ ንህዝቢ ትግራይ መሰጋገሪ ባይታ ተፈጢሩ ዘሎ ማለት እዩ ሓደ ኣብ ማእከል ደረጃ ዝኾነ ሰብ እንተዘይፀንሕ ኣብዛ እዋን እዚኣ ህዝቢ ትግራይ ከም ህዝቢ እውን ናብ ሓደጋ ዝኸፍአ ነገራት ምኸደ ነይሩ ማለት እዩ እቲ ውሽጣዊ ኩናት ሕድሕድ እውን ናብ ዝኸፍአ ምኸደ ማለት እዩ ሕጂ ግን ምስ ጌታቸው ደሓን ስለ ዝፀንሐ ምስ ዶክተር ደብረፅዮን እውን ደሓን ስለ ዝፀንሐ ንናይ ክልቲኦም ሰዓፍቲ ኣብ ማእከል ከምፆም ዝለዓለ ባይታን ዕድልን ኣሎ ማለት እዩ ስለዚ ብከምዚ ብሉፅነት ናይ ወዲ ወረደ ምስ ግዜ ኣማራፂ ወይ ድማ ሓደ ፅቡቕ ነገር ኮይኑ ይስማዕኑ ኣሎ ጀንዓይ ማለት እዩ ኣብ ከምኡ ስለ ፀኒሐ ኢኻ ሕጂ ብሕወሓት ተመሪፁ ብኣብ ኣሕመድ እውን ተቐባልነት ተዋሂብዎ ማለት እዩ ምክንያቱ ኣብ ማእከል ስለ ዝፀንሐ ንኩሎም ከተሃዳድእ ስለ ዝፀንሐ ማለት እዩ ሕጂ እውን እቲ ደጋፍ ናይ ጌታቸው ክሳብ ኣብ ህዝቢ ዝወረደ ክሳብ ናይ ከባቢ ዝወረደ በቲ ናይ ደብረፅዮን ክሳብ ኣብ ህዝቢ ዝወረደ ናይ ክልቲኦም ደገፍቲ ማለት እዩ ናይ ክልቲኦም ደገፍቲ ኮይኖም ግን ኣብ ወዲ ወረደ ይነቕፍዎን ከም ክልቲኦም ከዓኒ
أزيو قلال الصلقة أي نبرمن بخلتيهم بناي كلتيهم دقفتي زلو هزبي أم ود ورده ما كلاي يجي هزبي صنحوا مالي سلازي بهم عينت خيد صنحوا ود ورده أب حجة خطريو خلها بطعمي تصبق مالتي هاتو حجي السند زي ولا حنت ترجمي يقولون إلا لنا نقول نجر طقما كان نجر هجي انت على ود ورده هجي تايو تهزبي بزح نجر تجامع سلازلو أم مأكل كأن كلهم ساكو جوبرام سلز صنحه نزا سند زيا حمق نجري هلوا صبق نجري هلوا سوق يلو فريم لالو معناته نتا نتو حزبي مجمرتا ناب حاده كمتا قدمو تطرني في زخدا نبره ناب اخ مصخل الو ناب امس مصشعو ناب اخ مصو زخل كا كساب حجان ريا صنحنا ود وردي سقطاچو اي وسنن صنحو مس دبرصينون اي وسنن صنحو اما اكودمي صنح مالتي جي ناب حدنت كمص زخل كاني تزلعل عقم زلو خان اما اكل صنح سبي بتن ققرب نقيفتها ققرب دغف صنح سب مالتي بتي ملو زي صلا بتي ملو زي صلا بتي ملو زي فتو بتي ملو زي فتي اما اكل مالتي اما اكل كم عينت صبق نجر سلازي صنحو تايكون يلا حجي هدئ زبله قسيلكا ابز حشه ስለዚህ ወድ ወረደ ህጅ ምድጋፍ ይዘል በዛ ሰነድ ዚኣ ፈሪምካ ንምንታይ ትፈርም መላ ገለገለ አይደልን ካል ምርጫሃት አሉ ካለ ከተማ ዓራር ለካ ከም ህዝቢ ናብ ዝተጠርነፎ ከተም ጾት ክላለካ ሽዑ ኩሉ ነገርካ ኮምና ገበርካ በኢትዮጵያ ከተእትዎ ዝግባካ ናይ ነዳዲ ዲ ናይ ገለ ተዓጻጽ ዘሎ ንዑኡ ኸ ተምጽእ ኣብ ወላውን ነቲ መንግስቲ ኢትዮጵያ ለቃሕ ትግራይሲ ናይ ቤት ትምህርታት ተሰርሕ ደልያ ናይ ገለህ ተሰርሕ ደልያ ለቃሕ ኢልካውን ካብቲ መንግስቲ ኢትዮጵያ ናይ ኣብ ኣሕመድ ለቃሕ ኢልካ ብዙሕ ገንዘብ ተውፅእ ብድሕሪኡ እንድሕሪ ኢትዮጵያ ረማዕ ኢላ እንድሕሪ ተባኢስካውን ሽዑ በቃ ገንዘብካ ብለቃሕን ብገለምን ጓሕጉሕኻ ትጸንሕ ማለት እዩ ብብዙሕ ኣማራፂታት እዛ ሰነድ እዚኣ ትርጉም የብላን ብዙሕ ነገር ኣቐዲሞም كجبرو زقبهم نجارات الصوعلو ودورة دخيلوا هم زلين عايزر الدعن مالتي تفلالي زل هزوي نابتناك قدومو حدنات كتم صوت كلالك نزل سند زياء فريم كاشعو مليونات توص خاب أب أحمد مليونات توص ما يكم زهن سرح ما يكم زنا يلم عد نا يقلدو قلنا بالك ميلنا صاوز يخاشعو خمزم فانون حري بقصم كات يخاشعو بقى جيب زح نجر نجزي العل زخونه جزيه موساد مالتي جزيه سلكا تبتب بيلكا قال كتبل يبلكا مالتي النجرات جزيه يبكا كمزا ودي ورده اما كلهم صنيحو جزيه هيبو اب اخيباتاتي ودو ورده قربو زنبره نقيفتات نريان يرنا قربو زنبره نادا كان نريان يرنا بخلتي وغن مالتي بخلتي وغن نقفون يرم بخلتي وغن ندون يرم سلازي اتي اكلت قرب تجامع صنح حزب هجي نابتا زنبره حدنت كم صنح خوين ودو ورده طرح 5 زخل غزار سي انا زي هجي بقى بزي حجي غزي كمز عينت السب اي سين قع با امونقوم صنحي قعناي حدا صقعي اي صنحي الى بلب ناي بحقي صدنقلا ነገር ያ ማለት ምክንያቱ صقعناي ደብረጽዮን ጽንሕ ነር ተዝኹን ብሙሉ ህጂ ዝደጋፋይ ናይ ጌታቸው ኣብ ወድ ወረደ ኮፊሉ ይህን ምህን ክብል አይከልኒ ወይ ድማ ሙሉ ብሙሉ ኣብ ናይ ጌታቸው صقعني يرتو زخون بمولو زناي بعل دبرتيانن امي منجرينان زلو بقى سود ورده نابي يهين مهنك مصا يكلني امونغو ام سلصنح حجن حجي نخلم اكيبو اب حدا ادراش كوكبم ملو تخولو سلازلو قدامنت حجي
سيكم معرار زلو وشتاو محدرنا وي وشتاوي ناي حزب تግራይ بملو نسخ معرار خلال له مالتي شعون نزا أجندا زي يكونن نعباء إثيوبيا كمي بيلكا سي تبلا قليل نغري كيدون قفانو بزح نغر يصرح له جنسها بقى بزح نغري جنتاي ودورد جينا حدا خلت ورح صنحيلو بقى ناي بيت تمرت هم زعر لنا ناي كمز لنا مو لقى حبنا يلكا مليونات توص تقحقها شعو كم زخونه نجر كل نجر بحجن قالن مسالات كادي وي زخونه نجرات خم تقول لك زين نزاربو كم حزب تግራይ لكع كمزي امحاره فانو بقصم زخوده زلو بقى ኢትዮጵያ بقصمي كاتوا انتلካ مليونات غحغح حتصنحلك بلقى حنقلني امسلك استايلون قسلك انت ناتو تريو خلا حاجي هدي إلو كام مرقص إتاتو خاني لينك اي زي أي مخانو مسجزي بزح نقدر نسمع نفلت أنا لنا مالتي انت تعاومتات سلزلو وي خاني نزخلو نقر أبتقراي تمرحتك كفالالين كفاططون تهزبك خي ترفخ قمامع ومن صنحو أما كلهم صنحي عوم سلزلو وي عومي أرحكاس نقراتنا يمردع تا نقر بتقبار كأهج نري علنا سلزي ذا سنزيا ترقوم يبلان والحنتي صقم يبلان كبل سلز دولو خيزو خلو الزاربنن رئيسي زبن زلوخو تقال حواتي اللي على زخونه قبل علو الدورده كبريها كله كون كالالو هدء بولوغمي هدء بولوغمي كبدي دلي سسنايو